ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ መርበብ ሓበሬታ ሳይክሊንግ ኣፕ ቱ ዴት ኣብ ቱር ደ ፍራንስ ናይዚ ዓመት ከሲሮም ዝበለቶም ተቐዳደምትን ክለባትን ዝድስስ ትሕዝቶ ሒዘልኩም ቀሪበ ኣለኹ። ቅድሚኡ ግን ሓጺር ዜና። ንዝሓለፉ ሓሙሽተ መዓልታት ኣብ ምክያድ ዝጸንሐ ኢትያስ ቱር ደ ዋሎነ፣ ረቡዕ 30 ሓምለ ብመበል ሓሙሻይ መድረኹ መዛዘሚ ረኺቡ። ኣብዛ መድረኽ ድማ ተቐዳደምቲ 183.3 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ድማ ፈረንሳዊ ኣባል ኮፊዲስ ክለመንት ኢዚጉዌርዶ ንውድድሩ ብ4 ሰዓትን 26 ደቂቕን 39 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኒውዚላንዳዊ ኣባል እስራኤል ፕሪምየር ቴክ ኮርቢን ስትሮንግን ኣባል ሞቪስታር ኢጣልያዊ ሎረንዞ ማይሌስን ድማ ካልኣይን ሳልሳይን ተርታ ሒዞም። ኣብዚ ውድድር ኣብ ምስታፍ ዝርከብ ኣባል ሞቪስታር ናትናኤል ተስፋጽዮን ካብ ዕዉት መድረኽ ብክልተ ካልኢታት ድሒሩ መበል 11 ተርታ ሒዙ ሕንጻጽ ረጊጹ። በዚ መሰረት ነዚ ውድድር ኒውዚላንዳዊ ኮርቢን ስትሮንግ ቀዳማይ ኮይኑ ተዓዊትሉ። ቼክ ሪፓብሊካዊ ማቲያስ ቫቼክ ብ9 ካልኢታት ድሒሩ ካልኣይ፣ ብሪጣንያዊ ኣባል ኮፊድስ ኦሊቨር ናይት ድማ ብ22 ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኣባል ሞቪስታር ናትናኤል ተስፋጽዮን ካብ ዕዉት ብ26 ካልኢታት ድሒሩ መበል ሻድሻይ ተርታ ሒዙ ውድድሩ ዛዚሙ። ኣብ ናይዚ ዓመት ናይ መወዳእታ ናይ ግራንድ ቱር ውድድር ዝኾነ ቮልታ ስጳኛ ክሳተፍ ከም ዝኽእል ክንገረሉ ዝጸንሐ ስሎቬንያዊ ታደይ ፖጋቻ ኣብ ቱር ደ ፍራንስ ጼርዎ ብዝወጸ ድኻም መሰረት ኣብቲ ብዕብየቱ ድሕሪ ቱር ደ ፍራንስን ጂሮ ዲ ኢታልያን ዝስራዕ ቮልታ ስጳኛ ክሳተፍ ከም ዘይኮነ ክለቡ ብወግዒ ኣፍሊጣ። ኣብ ክንዲ ፖጋቻ ድማ ዩናይትድ ኣረብያን ኤሚሬትስ ብመሪሕነት ፖርቹጋላዊ ጃኦ ኣልሜዳን እስጳኛዊ ሁዋን ኣይሶን ተመሪሓ ኣንጻርታ ንዮናስ ቪንጌጋርድ ሒዛ ትኣቱ ቲም ቪዝማ ክትጠማጠም እያ። ጃኦ ኣልሜዳ ድሕርቲ ናይ ቱር ደ ፍራንስ መውደቕቱ ሓውዩ ናብ ቮልታ ስጳኛ የምርሕ ምህላው ድማ ፍሉይ ባህታ ከም ዝስምዖ እዩ ገሊጹ። ኣልሜዳ ኣብ መግለጺኡ ንቮልታ ስጳኛ ከም መራሕ ጋንታ ኮይንካ ክትጅምሮ ፍሉይ ስምዒት እዩ ዝህበካ። ብዝያዳ ድማ ነቲ ሎሚ ዓመት ዘርኣኽዎ ቁመና ኣብ ግምት ብምእታው። ድሕሪ ካብ ቱር ምስንባተይ ናይ ተሃድሶ ግዜይ ጽቡቕ እዩ ከይዱለይ። ጽቡቕ ናይ ልምምድ ግዜ ድማ የሕሊፈ። ኣብ ዙርያይ ዓባይ ጋንታ እያ ተሃኒጻ ዘላ። ዓቢ ዓወት ከነመዝግብ ምዃና ድማ ልዑል እምነት ኣለኒ ክብል ገሊጹ። ሁዋን ኣዩሶ እውን ከም ኣልሜዳ ብተመሳሳሊ መንገዲ ካብ ጂሮ ዲ ኢታልያ ናይዚ ዓመት ብመውደቕቲ ዘንሰሓበ ተቐዳዳማይ እዩ። እዞም ክልተ ተቐዳደምቲ ድማ ንቮልታ ስጳኛ ተሃኖም ከውጽእሉ እዮም ክኣትዉ። ሁዋን ኣዩሶ ንምድላዋቱ ኣብ ቮልታ ስጳኛ ኣመልኪቱ ኣብ ዝሃቦ መግለጺ ድማ፣ ቮልታ ሓደ ካብቲ ዝፈትዎ ውድድር እዩ። ኣብ መሬት ዓደይ ዝካየድ ውድድር ድማ እዩ። ብዝግባእ እየ ተዳልየ ዘለኹ። ስምዒታተይ እውን ጽቡቕ እዩ ዘሎ። ምሉእ ኣተኩሮይ እውን ካብዚ ውድድር ገለ ነገር ጌርካ ምውጻእ ዝብል እዩ። ኣብዚ ውድድር ንጋንታይ ይኹን ንዓይ ዘርብሕ ውጽኢት ንኸመዝግብ ድሉው ኣለኹ። እዚ ውድድር ኣብ መሬት ዓደይ ዝካየድ ብምዃኑ ድማ ስጳኛ ካባይ ካብዚ ውድድር ብዙሕ እያ ተውጽእ ክብል ብርእሰ ተኣማንነት ንቮልታ ተዳልዩሉ ምህላው ሓቢሩ። ዩናይትድ ኣረብያን ኤምሬትስ ናብ ቮልታ ስጳኛ ከተእትዋ ኣበጊሳታ ዘላ ጋንታ ካብ ጆ ኣልሜዳን ሁዋን ኣዩሶን ብተወሳኺ ንከም ኢቮ ኦሊቬራ፣ ዶመን ኖቫክ፣ ማይክል በርግ፣ ጀይ ቫይን፣ ማርክ ሶለርን ፌሊክስ ግሮብስቻርተን ዝሓዘት ጋንታ እያ። ካብዚ ቀጺልና ተቐዳደምቲ ካብ ናይ ሎሚ ዓመት ቱር ደ ፍራንስ ክንደይ ገንዘብ ሒዞም ወጺኦም ንሃገሮም ተጓዒዞም ወጺኦም ንተዓዘብ። ስሎቬንያዊ ዕዉት ናይዚ ውድድር ታደይ ፖጋቻ ንብጫ ማልያ ጥራይ ምዕዋቱ ብዝወስዶ 500,000 ኤሮ ኣብ ቅድሚት ክስራዕ ንቡር እዩ። ይኹን ግን እዚ ተቐዳዳማይ ካብ ዕዉት ናይዚ ውድድር ምዃኑ ብተወሳኺ ንውድድር ኣንበሳ ዓቐብን ኣርባዕተ መድረኻትን ክዕወት ብምኽኣሉ ነቲ ካብዚ ውድድር ዝወሰዶ ገንዘብ ሰፍ ክብል ገይርዎ እዩ። ታደይ ፖጋቻ ኣብዚ ውድድር 627,730 ኤሮ ብምሽላም እዩ ኣብ ቅድሚት ተሰሪዑ። ዮናስ ቪንጌጋርድ 254,420 ኤሮ ካልኣይ፣ ጀርመናዊ ፍሎሪያን ሊፖቪትስ 133,830 ኤሮ ሳልሳይ፣ ኦስካር ኦንሊ 97,370 ኤሮ ራብዓይ፣ ጆናታን ሚላን 78,300 ኤሮ ቀዳሞት ሓሙሽተ ክኾኑ እንከለዉ፣ ኣባል ኢንተርማርሼ ኤርትራዊ ቢንያም ግርማይ ድማ ብዝወሰዶ 23,600 ኤሮ መበል 16 ዝለዓለ ኣታዊ ዝረኸበ ተቐዳዳማይ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ካብዚ ቀጺልና መርበብ ሓበሬታ ሳይክሊንግ ኣፕ ቱ ዴት ኣብ ናይ ሎሚ ዓመት ቱር ደ ፍራንስ ከሲሮም ዝበለቶም ተቐዳደምትን ክለባትን ዝድህስስ ትሕዝቶ ሒዝናልኩም ክንቀርብ ኢና። ቅድሚኡ ግን እዚ እንህቦ ትንታነ ናትና ዘይኮነ ናይ ሳይክሊንግ ኣፕ ቱ ዴት ምዃኑ ኣቐዲምና ነረጋግጸልኩም። ብዛዕባ እቲ ዝሓለፈ ሰሙን ብዓወት ታደይ ፖጋቻ ዝተዛዘመ ቱር ደ ፍራንስ ጌና ካብ ኣርእስታት ማዕከናት ዜና ኣይረሓቐን ዘሎ። እቲ ውድድር ታደይ ፖጋቻ ራብዓይ ዓወቱ ዝሰነደሉ፣ ዩናይትድ ኣረብያን ኤምሬትስ ድማ ነቲ ውድድር ካብ ፈለማ ክሳብ መወዳእታ ዝዓብለለትሉ፣ ከም ማቲዩ ቫን ደር ፖል፣ ዎንት ቫን ኣርት፣ ጆናታን ሚላን፣ ቲም ሜርለር፣ ቤን ሄልን ዝኣመሰሉ ተቐዳደምቲ ድማ ካብቲ ንኣፍቀርቲ ናይዚ ዓውዲ ዘይርሳዕ ዝኽሪ ዝገደፍሉ ተወዳደርቲ እዮም። እዞም ዕዉታት ነቲ ብርሃን ክወስድዎ እንከለዉ፣ ገለ ተቐዳደምቲ ድማ ካብዚ ውድድር ብዙሕ ዘይተመለሰ ሕቶ እዮም ገዲፎም ወጺኦም። ካብዚ ቀጺልና ኣብ ዝሓለፈ ቱር ደ ፍራንስ ካብ ዓወታት ንላዕሊ ብዙሕ ሕቶ ኣለዓዒሎም ዝወጹ ክለባትን ተቐዳደምትን ካብዚ ቀጺልና ከነቕርበልኩም ኢና። ሰናይ ምክትታል። ቀዳማይ ቤልጁማዊ ኣባል ሶዳል ኩክስቴፕ ሬሜኮ ኤቨኖፐል። ናይዚ ዓመት ቱር ደ ፍራንስ ኤቨኖፐል ከም ተቐዳዳማይ ማዕረ ክንደይ ዓብዩን በሲሉን ከም ዘሎ ከርእየላ ትጽቢት ዝተገብረላ ውድድር እያ ነይራ። እዚ ሻምፒዮን ኦሎምፒክ ዝኾነ ተቐዳዳማይ ድሕሪ ምዝዛም ናይ ዝሓለፈ ናይ ውድድር ዓመት ኣብ ቅድመ ምድላዋት ናይ ሓድሽ ዓመት ውድድር እንከሎ ብዘጋጠሞ ሓደጋ ናይ ሓጋይ ግዜኡ ኣብ ተሃድሶ ግዜኦም ካብ ዘሕለፉ ተቐዳደምቲ እዩ። ካብ ማህረምቲ መጺኡ ናብ ቱር ደ ፍራንስ ክኣቱ ምውሳኑ ድማ ኣብ ቁመንኡ ሕቶታት ከለዓዕል ባይታ ፈጢሩ። ብኣንጻር ናይዚ ኤቨኖፐል ኣብ ቀዳማይ ሰሙን ናይዚ ውድድር ትኩር ኮይኑ ተበጊሱ። ኣብ ሓምሸይቲ መድረኽ ንዝነበረት ናይ ውልቂ ናይ ግዜ ውድድር ድማ ቀዳማይ ኮይኑ ብምዕዋት ንመሪሕነት ብሉጽ መንእሰይ ክጭብጥ በቒዑ። ይኹን ግን ካብዚ ውድድር ዝተኣልየሉ ግዜ ነዊሕ ዕምሪ ነበሮን። ድሕሪ ካብዚ ውድድር ምእላዩ ኤቨኖፐል ኣብ ናይ ኢንስታግራም ገጻቱ ኣብ ዝጠቅዖ ጽሑፍ፣ ቱር ደ ፍራንስ ሓደ ካብቲ ቀንዲ ዕላማይ ዝነበረ እዩ። ኣብ ወርሒ ታሕሳስ ድሕሪ ዘጋጠመኒ ከቢድ ሓደጋ ኣብ ወርሒ ሓምለ ብቑዕ ኮይነ ንክቐርብ ኩሉ ዝከኣለኒ ገይረ። እቲ ዕላማይ ኣተኩሮ ክህልወኒ እዩ ሓጊዙኒ። ብኣንጻሩ ድማ ናይ ግዜ ጸቕጢ ፈጢሩለይ። ኩሉ ዝከኣለኒ ገይረ። ይኹን ግን ኣብ ካልኣይ ሰሙን ነገራት ክሰርሑለይ ጀሚሮም። ዝከኣለኒ ተቓሊሰ፣ ይኹን ግን ኣብ ብሉጽነተይ ኣይነበርኩን። ኣብ መወዳእታ ድማ ኣካለይ ይኣኽለካ ኢሉኒ ክብል ዘረብኡ ደምዲሙ። ኤቨኖፐል ኣብ ዝቕጽሉ ሳምንታት ንዝካየድ ውድድር ሳን ሰባስቲያን ኣብ ውድድር ኣይክምለስን እዩ። ንዝተወሰነ ግዜ ካብ ኮረሻ ብሽክለታ ርሒቑ ድማ ቀጻሊ ኣተኩርኡ ናብቲ ኣብ ሃገረ ሩዋንዳ ዝካየድ ሻምፒዮን ዓለም ክገብር እዩ። እዚ ተቐዳዳማይ ዝቕጽል ናይ ውድድር ዓመት ናብ ጀርመናዊት ጋንታ ቦራ ሃንስግሮ ክሰጋገር ከም ዝኽእል ድማ ይጋዋሕ ኣሎ። ካልኣይ ኤርትራዊ ኣባል ኢንተርማርሸ ቢንያም ግርማይ። ኣብ ናይ ሎሚ ዓመት ዝበለጸ ናይ መድረኽ ደረጃ ካልኣይ ተርታ ዝገበረ ኣባል ኢንተርማርሸ ኤርትራዊ ቢንያም ግርማይ፣ ዝሓለፈ ዓመት ንቀጠልያ ማልያ ቱር ደ ፍራንስ ምስ ሰለስተ መድረኻት ተዓዊቱሉ ዝነበረ ተቐዳዳማይ እዩ። ኣብዚ ናይ ውድድር ዓመት ናይ መድረኽ ዓወት ከመዝግብ ዝተጸገመ ቢንያም ግርማይ፣ ኣብ ናይ ነጥቢ ውድድር ንጆናታን ሚላንን ታደይ ፖጋቻን ተኸቲሉ ሳልሳይ ተርታ ሒዙ ውድድሩ ዛዚሙ። ከምዚ ኣቐዲሙ ዝተገልጸ፣ ናይ ሎሚ ዓመት ዝበለጸ ደረጃ ቢንያም ግርማይ ኣብ ቱር ደ ፍራንስ ኣብ ቀዳመይቲ መድረኽ ከም ጆናታን ሚላንን ቲም ሜርለርን ዝኣመሰሉ ናይ ሽኳ ተቐዳደምቲ ኣብ ዳሕረወይቲ ጉጅለ ተቖሪጾም እናሃለዉ፣ ንያስፐር ፊሊፕሰን ስዒቡ ካልኣይ ተርታ ዝሓዘሉ እዩ። ቀንዲ መቐናቕንቲ ቢንያም ግርማይ ብምዃን ናብዚ ውድድር ዝኣተዉ ጆናታን ሚላን ቀጠልያ ማልያን ናይ መድረኽ ዓወትን፣ ቲም ሜርለር ክልተ ናይ መድረኽ ዓወትን ዝቐልጠፈ ቮላቺስታ ምዃኑ ከመስክር እንከሎ፣ ያስፐር ፊሊፕሰን ድማ ቅድሚ መውደቕቲ ካብቲ ውድድር ምስንባቱ ናይ መድረኽ ዓወት ብምምዝጋብ ንብጫ ማልያ ክኽደና ክኢሉ እዩ። ቢንያም ግርማይ ድማ ምስ ኩሉ ናይ ጋንታ ጸገማቱ ናይ መውደቕቲ ኩነታቱን ጥራይ ኢዱ ካብዚ ውድድር ተኣልዩ። ቅድሚ 12 ኣዋርሕ ናይ መጻኢ ቁጽሪ 1 ቮላቺስታ ዝተባህለሉ ተቐዳዳማይ ኣብዚ ውድድር ብዘይ ዝኾነ ነገር ምስንባቱ ድማ ካብቲ ኣተሓሳሳቢ ዝገብሮ እዩ። ቢንያም ግርማይ ኣብ ዝሓጸረ ግዜ ቁመኑ ረኺቡ ናብ ጎደና ዓወት ክምለስ ድማ ናይ ኩሉ ኣፍቃሪ ቅድድም ብሽክለታ ተስፋን ባህግን እዩ። ሳልሳይ ስጳኛዊ ኣባል ኢኒዮስ ካርሎስ ሮድሪገዝ። ስጳኛዊ ካርሎስ ሮድሪገዝ ቅድሚ 2 ዓመታት ኣብዚ ውድድር ሓሙሻይ ተርታ ሒዙ ውድድሩ ድሕሪ ምዝዛሙ ድማ ኣብ ናይዚ ዓመት ውድድር ሓደ ካብቶም ልዑል ግምት ተዋሂብዎም ዝኣተዉ ተቐዳደምቲ እዩ። ይኹን ግን ናይ ሎሚ ዓመት ውድድር ዕንወት እዩ ነይሩ እንተተባህለ ዝጋነን ኣይነበረን። ኣብ ወሰንቲ ዓቐበታት ተቖሪጹ ኣብ ቀዳማይ ሰሙን ድማ ልዑል ግዜ ከሲሩ፣ ኣብቶም ኣብ ሳልሳይ ሰሙን ዝመጹ ዓቐበታት ድማ ህርመቱ ክረክብ ኣይከኣለን። ንናጂስ ናይ ምዕዋት ተስፍኡ ብንቡእ ቅሂሙ ዛዚሙ። ናይ ቱር ደ ፍራንስ ግዜኡ ድማ ምስ ቃንዛ ኣብ መበል 17 መድረኽ ብዘጋጠሞ ሓደጋ ምውዳቕ ኣብቂዑ። ካርሎስ ሮድሪገዝ ኣብታ ከም ቢንያም ግርማይ ዝኣመሰሉ ተቐዳደምቲ ዝወደቑላ መድረኽ ንሱ እውን ግዳይ ኮይኑ ካብቲ ውድድር እንተተኣልየ፣ ድሒሮም ሓካይም ድሕሪ ዝገበርሉ መርመራ ግን ካብ ቮልታ ስጳኛ ኮነ ካብ ሻምፒዮን ዓለም ከርሕቖ ዝኸኣለ ከቢድ ማህረምቲ ምጻሩ ድሕሪ ምርግጋጹ ብኡ ንብኡ ካብቲ ውድድር ክሰናበት መሪጹ። እዚ ድማ ናይ መጀመርያ ናይ ካርሎስ ሮድሪገዝ DNF ኣብ ግራንድ ቱር እያ። ኣብዚ ናይ ሎም ዓመት ቱር ደ ፍራንስ መድሕን ጋንታ ኢኒዮስ ኮይኑ ዝቐረበ ድማ እቲ ንኽልተ ኣብ ዓቐበታት ዝዛዘማ ዝነበራ መድረኻት ቀዳማይ ኮይኑ ዝተዓወተለን ሆላንዳዊ ቲመን ኣረንስማን እዩ። ራብዓይ ጋንታ ግሩፓማ FDJ። ፈረንሳዊት ጋንታ FDJ ንሻዱሻይ ዓመታ ናይ መድረኽ ዓወት ቱር ደ ፍራንስ ከተመዝግብ ኣይከኣለትን። እዛ ጋንታ ካብ 2019 ንደሓር ክሳብ ዝሓለፈ ውድድር ናይ መድረኽ ዓወት ክትጓናጸፍ ተጸጊማ ዘላ ሓንቲ ካብ ዓበይቲ ክለባት ብሽክለታ ፈረንሳ እያ። ካብዛ ጋንታ ብተወሳኺ ፈረንሳውያን ተቐዳደምቲ እውን ነቲ ኣብ ሃገሮም ዝካየድ ዝዓበየ ውድድር ብሽክለታ ዓለምና ካብ ዘይዕወትሉ ዓመታት ብምቑጻሮም ብዜጋታቶም ዝኾኑ ኣፍቀርቲ ቅድድም ብሽክለታ ወትሩ ምስ ተነቕፉ እዮም። ካብ 1985 ንደሓር ዝኾነ ፈረንሳዊ ተቐዳዳማይ ንቱር ደ ፍራንስ ተዓዊትሉ ዝፈልጥ የለን። ብሓፈሻ እዛ ፈረንሳዊት ጋንታ ሓንቲ ካብቶም ኣብዚ ውድድር ከሲረን ዝወጻ ክለባት እያ። ሓምሸይቲ ፈረንሳዊት ጋንታ ኮፊድስ። ገለገለ ወገናት ጋንታ ኮፊድስ ደኣ ሎሚ ዓመት ኣብ ቱር ደ ፍራንስ ነይራ ድያ ክብሉ ዝሓተቱ ወገናት ውሑዳት ኣይነበሩን። እዚ ክብሉ ዝኸኣሉ ቀንዲ ምኽንያታት ድማ ስሑው ሱታፌ እታ ጋንታ ኣብዚ ናይ ሎሚ ዓመት ውድድር እዩ። ኣባላት ኮፊድስ ኣብ ቅድሚት ዓባይ ጉጅለ ዝተራእየሉ ውሑድ እዩ። ንመድረኽ ይኹን ንማልያታት ናይ ምዕዋት መንፈስ ዘይነበሮም ተቐዳደምቲ እውን ጠርኒፋ። ስም ጋንታ ኮፊድስ ካብ ኣብ ጸወታ ንላዕሊ ኣብ ድሕሪ መጋረጃ እዩ ብዘጋጠመ ኩነታት ስማ ሰማይ ተሰቒሉ። እዛ ጋንታ ሓንቲ ካብተን ግዳይ ሰረቕቲ ዝኾነት ጋንታ እያ። ኣብ ቀዳመይቲ ሰሙን ናይዚ ውድድር ዋጋ 143,000 ኤሮ ዝግመታ 11 ብሽክለታ ተዘሚታ። ኣባል ናይዛ ጋንታ ዝኾነ ብሪያን ኮካርድ እውን ኣብ ምውዳቕ ያስፐር ፊሊፕሰን ተራ ነይርዎ ተባሂሉ ብብዙሓት ደገፍቲ ኣልፔሲንን ያስፐር ፊሊፕሰንን ካብቶም ወቐሳታት ዝዘነቦም ተቐዳደምቲ ሓደ ነይሩ። ስለዚ እዛ ጋንታ ብዝያዳ በዞም ክልተ ኣቐዲሞም ዝተገልጹ ኩነታት እያ ኣብዚ ውድድር ከም ዝነበረት ክፍለጥ ክኢሉ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።